ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም እየ። ሎመዓልቲ እውን ብሓደ ኣገዳሲ ኣርእስቲ መፅየ ዘለኹ፣ ኣተሓሳሳቢ ዝኾነ ስነ ሓሳብ ኣብ ናትና ሕብረተሰብ ኣትዩ ዘሎ ብዛዕባ ክዛረብ መፅየ ዘለኹ ማለት እዩ። ንሱ ኸ እንታይ ዝብል እዩ? ቅድሚ ናብቲ ኣርእስቲ ምኻደይ ግን ኩላኻትኩም ኣዝኹም ኣዝኹም ጠቐምቲ ምዃንኩም ከዘክረኩም ደስ ይብለኒ። ኣጋሽ ተዳ ኮንኩም ሳብስክራይብ ክትገብሩ፣ ኖቲፊኬሽን ደወል ከዓ ክትጥውቑ፣ ነቲ ቀጻሊ ዝወርድ ቪድዮ ከዓ ኣብ ግዜኡ ምእንቲ ክትረኽቡ ከዓ የተባብዓኩም ማለት እዩ። ላይክ ምግባር ከዓ ኣይንረስዕ። እቲ ኣልጎሪዝም በዓሉ ናብ ብዙሓት ሰባት ምእንቲ ከብፅሖ ላይክ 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 እናበልና ክንሰምዕ የተባብዓኩም። እንተ ጠቓሚ ኮይኑ ረኺብኩሞ ንኻልኦት ሰባት ክጠቅም ይኽእል እንተኢልኩም ንዓኹም ተጠቒምኩም ናብ ብዙሕ ሰብ ከተባዝሕዎ ሼር ክትብልዎ ከዓ ብክብሪ ይዕድመኩም ማለት እዩ። ለዚ እምበር ንእሽተይ ሓሳብ ብዛዕባ ናይ ጆኒ ማኛ ኣብ ዝሓለፈ ግዜ ኤርትራውያን ካብ ኢትዮጵያ ይውፁ ኢሉ ምስ ተዛረበ፣ ብዙሓት ኤርትራውያን ከዓኒ ንዕፅዎ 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 ኢሎም ነቲ ናቱ ቲክቶክ ገለ ናይ ምዕፃው ዘመተ ከም ዝገበሩ ርኢናን ሰሚዕናን ኣለና ማለት እዩ። ለዚ እምበር ሕጂ ብዛዕባ ክዛረብ ተልየ ንሱ እንታይ እዩ ኢሉ ርኢናዮ ወይ ሰሚዕናዮ ኣለና ማለት እዩ። ኤርትራውያን ውፁ ኢሉ። ንሕና ግን ማለት እንታይ ኢና ንኸውን ዘለና ማለት ሕጂ ሰብ እዚ ኣብ ዓዲ እዩ ዘሎ፣ ንኤርትራውያን ከዓኒ ካብ ዓዲ ክወፁ ይደሊ ኣሎ ማለት እዩ። ናይ ፖለቲካ ምንቅስቃስ ኣለዎ ንሱ። ፖለቲካዊ ሓሳብ ናቱ ከዓ እቶም ኤርትራውያን ካብ ኢትዮጵያ ይውፁ ዝብል ሓሳብ ብምሃቡ እንታይ እዩ እቲ ፀገም ንሕና ዋዕዋዕ ክንብል ዝገብረና ማለት እዩ። ብዓብዩ ንሕና ካብ ዓድና ወፂና ዘለና ምኽንያት ንሱ እዩ ክሕስበና ዝግብኦ። ካብ ዓድና መውፂና ምኽንያት ኣብ ዓድና ከምኡ ጌርና ዋዕዋዕ ክንብል፣ ኣብ ዓድና ከምኡ ጌርና መሰልና ድምፅና ከነስምዕ ስለ ዘይንኽእል ኢና ካብ ዓድና ወፂና ዘለና። ለዚ ኣብ ካልእ ሃገር ኮይና ኣብኡ እቶም ደቂ ዓዲ ንዓና ውፁ እንተበሉና፣ ነቲ ኣብቲ ሃገር ዘለና መሰል ተጠቒምና ወይ ንወፅን ኢና ኤርትራውያን ኣብ ኢትዮጵያ ክነብሩ እዮም ከምዚ ዶ ካልእ ዶ ክንብል እንከለና እቲ ናትና ኣንፈትና ድስሓትና ኮይኑ ይስምዓካ ማለት እዩ። ምኽንያቱ ዳሕራይ እውን ኣብ ናይ ሰልጠነ ግርማይ መፅኡ ኣብ ተፈታዊ ቶክሾው መፅኡ ምስ ተዛረበ እውን ነቶም ንፅሃት ኤርትራውያን ማለቱ ዘይኮነ ነቶም ሄግደፋውያን ነቶም ንበዓል ንሕና ንሱ ከም ዝኾነ እቲ ናቱ ይውፁ ዝብል ሓሳብ እቲ ናቱ ኤርትራውያን ካብ ኢትዮጵያ ይውፁ ዝብል ዝተዛረቦ ዘረባ ስቲል እውን ክእስሮም እየ ዝብል ሓሳብ እውን ኣብ ተፈታዊ ቶክሾው መፅኡ ደጊሙ ዝተዛረበሉ ሓሳብ ነቶም መዳኸርቲ ነቶም ልኡኻት ናይቲ ስርዓት ኣብ ኢትዮጵያ መፂኦም ብዙሕ ፖለቲካዊ ምብልሻው ፖለቲካዊ ቀውሲ ዝፈጥሩ ሰባት ዳ እምበር ነቶም ንፅሃት ኤርትራውያን ከም ዘይኮኑ እዩ ተዛሪቡ ማለት እዩ። ስለዚ ንሕና ከምኡ ኢሉ ተዛሪብልና ዋዕዋዕ ክንብል ብምኽኣልና ኮ ፅቡቕ እንተኾነ ማለት ሓሳባትና ናይ ምግላፅ፣ ርእይቶና ናይ ምግላፅ፣ ስምዒታትና ናይ ምግላፅ ባህሪ እውን ነማዕብል ኣለና ማለት እንድዩ። ብኡ መጠን ግን ነቲ ኣብ ኤርትራ ዘሎ ስርዓት ከዓ ከምኡ ጌርና ዋዕዋዕ ኢልና ከዓ ከነሰናብዶን ሓሳባትና ርእይቶና ክንገልፅን ንህዝብና ከነንቅሕን ምኽንያት ኣደዳ ናይ ስደት ጌርና ዘሎ እቲ ስርዓት ምዃኑ ተረዲእና ኣንጻር እቲ ስርዓት ዝያዳ ክንስለፍን ዝያዳ ርእይቶና ክንህብን ሓሳባትና ክንገልፅን ኢና ዝያዳ ክንተባባዕ ዝግባና። ንሱ ኣብ ዓዲ ኮይኑ ደቂ ዓዱ ንዘይኮኑ ውፁ ተበለስ መሰሉ እዩ ማለት እዩ። እዚ ማለተይ ግን ኣብ ኢትዮጵያ ዘለዉ ኤርትራውያን ይውፁ ይፀወጡ ማለተይ ግን ኣይኮንኩን። ከምቲ ንሱ እውን ዝበሎ እቶም ብሰላም ዝመፁ እቶም ሰላማውያን ሃዲኦም ትሕት ኢሎም ህይወቶም ክመርሑ ዝደልዩ ኣብ ዓዲ ቦታ ስኢኖም ኣብ ዓዲ ሰላም ስኢኖም ኣብ ዓዲ ነፃነት ስኢኖም ናብ ስደት ዝመፁ ሰባት ንሳቶም መሰሎም ክኽበረሎም ባህርያዊ እዩ። ድምፂ ክንኮኖም እውን ይግባአና ማለት እዩ። ነቶም ንጹሃት ኤርትራውያን ነቶም ጽጉማት ኤርትራውያን ድምፂ ክንከውን ኣለና። ብሰላም ዝነብሩሉ መንገዲ ንኽፍጠር ኩሉ ግዜ ድምፅና ክነስምዕ ይግባአና እዩ። ነቶም መዳኸርቲ ነቶም ልኡኻት ናይቲ ስርዓት ነቶም ፖለቲካዊ ቀውሲ ክፈጥሩ ዝመፁ ሰባት ንሳቶም ተኣሲሮም ናብ ዓዶም እንተኸዱ ግን ወይ ከዓ እቶም ናይ ኢትዮጵያ መራሕቲ ንኦም ካብ ዓድና ውፁልና ፖለቲካና ተበላሸውልና ኣለኹም እንተበልዎም ሲ ቅኑዕን ቅቡልን እዩ። ካልእ ኸዓ እንተ ደኣ ኣብኡ መፂኦም፣ ነፃነት ናይ ኤርትራ ሕጂ ከብዕሉ ኢሎም ዝገብርዎ ዘለዉ ርኢና ኣለና። ብቐዳማይ ኣብ ተፈታዊ ቶክ ሾው ኣምፂዎም ከሎ ገለ ንእሽተይ ስኢልዎም ቪድዮ ርኢና ነርና ማለት እዩ። ኣብ ገለ ቻነላት ከድና እውን ክንሪኦ ንኽእል ንኸውን ኢና። ስለዚ ኣብኡ ኮይኖም ዝብልዎ ዝነበሩ መንደላይ ተመን ዜሮ ዜሮ ገለ ዝብል ርኢኹም ኣለኹም። ዘየድሊ ደርፍታትን ዘየድሊ ወደኽደኽን ነቲ ፖለቲካዊ መስመር ናይቲ ሃገር ንምቅዋስ ዝገብርዎ ምንቅስቃሳት እቶም ፖለቲካውያን ከኣኒ ውፁ ተብልዎም ሲ ዋላ ሓንቲ ተቐባልነት ዘለዎ እዩ። ግን ከምቲ ኣነ ዝርድኣኒ ማለት እዩ፣ እንተ ደኣ በዓል ናፅነት ከብዕሉ ደልዮም ናብ ዓዶም ከይዶም በዓል ናፅነት ዘየብዕሉ፣ ኣብ ኤርትራ ከይዶም ዘየብዕልዎ እቲ በዓሎም። ጆኒ ማኛ እውን ከምኡ እዩ ዝብል ነይሩ። ነፃነት ተልኩም ዓድኹም ከድኩም ነፃነትኩም ኣብዕሉ። ኣብ ዓድኹም ነፃነትኩም ከተብዕሉ ዘይከኣልኩም ሲ ኣብዚ መፂኹም ንዓና መዓልቲ ናፅነት ኢልኩም ኣይትረብሹና ይብል ነይሩ ማለት እዩ ኣብ ገለ ዝተዛረቦ። ስለዚ፣ ነፃነት እንተ ኣብ ኤርትራ ኣሎ ንብል ኮይና ኣብ ኤርትራ ከድና ነፃነትና ነብዕል። ነፃነት ኣብ ኤርትራ እንተ ዘየለ ኮይኑ ኣነ ነፃነት ኣብ ኤርትራ ከም ዘየለ ተዛሪብና ነቲ ህዝቢ ነቲ ክሰምዕ ዝኽእል እናስማዕና፣ በብዘለናዮ ንሓድሕድና እናተነቃቃሕና ማለት እዩ። ነቲ ኣብ ኤርትራ ዘሎ ስርዓት፣ ወይ ከዓ ኣብ ፈቐዱ ኣብ ካልኦት ሃገራት ኮይኑ ብናቱ መዳኸርቲ ብናቱ ልኡኻት ገይሩ ዝገብሮ ምቅዋሳት ከዓ ንሕና ከዓ ክንዓግትን ኣንጻሮም ደው ክንብልን ነቲ ሓሳባቶም ክንብትንን ከዓ ይግብኣና እዩ ማለት እዩ። ስለዚ ንዝመፀ ምሻለ ሰው ኢልካ ከምዚ ናይ ዲክታተራዊ ዓይነት ውልቀ መላኻዊ ዓይነት ኣካይዳ ንዘይፈተኻያ ነገር ትዕፅዎ ንዝፈተኻያ ተኽፍቶ ዓይነት ኣካይዳ እዚ፣ ነዊሕ ዝኸይድ ዓይነት ኣካይዳ ስለ ዘይኮነ ብሓሳብ ካባኻ ንዝተፈለየ ብሓሳብ ጌርካ ክትብድሆን ቻለንጅ ክትገብሮን ብሓሳብ ጌርካ ክትማጎቶን እዩ ዝግብኣካ ዳ እምበር ብሓሳብ ካባኻ ንዝተፈለየ፣ ብጎነፅ ጌርካ ክትኣልዮ ምፍታን፣ ዘይቅርጡ ዘይፅቡቕ ኣካይዳ ስለ ዝኾነ ናይ ውልቀ መለኽቲ ናይ ዲክታተራት ናይ ኮሚኒስት ናይ ዓቕሚ ዘይብሎም ናይ ስዑራት ዓይነት ኣካይዳ ስለ ዝኾነ ብምኽንያት ጆኒ ማኛ ዝገበርናዮ፣ ብዙሕ ዋዕዋዕ ምባል ዋላ እውን እቶም ህግደፋውያን ኣብ ውሽጢ ኮይኖም ኣብ ማእኸልና ኮይኖም እውን፣ ተናኺፎምና ከምኡ ክንብል ገይሮምና ክኾኑ ስለ ዝኽእሉ ንሕና ዝያዳ ክንነቅሕን፣ ኢሎሞ ኢልና ክንብል ከም ዘይብልናን እቶም ዩቲዩበራት ከዓኒ፣ መርገፂና ንፁር ክኸውን በዝን በዝን ከይተደፋእኻ ማለት እዩ። ናትካ ዝኾነ፣ ዘይድፋእ ሰብ የለን። ኩሉ ግዜ ሓሳብ ካብ ሓሳብ ካብ ሰብ ሓሳብ ትወስድ ኢኻ። ምስ ፀቢባን ዝኸይድ ጠብብ ዝብል ፅሑፍ ኣሎ። ምስ ዓሻ ዝኸይድ ከ እንጥፋጥ ቀረባ ኢልዎ። ስለዚ ኣካይዳና ምስ መን ይኸውን ኣሎ? ምስ ፀቢባን ኢና ንኸይድ ዘለና ወይስ ምስ ዓያሹ? ምስ ፀቢባን ንኸይድ ተለና ዝያዳ ፅቡቅ ፅልዋ ረኺብና ዝያዳ፣ እሂን ምሂን ናይ ምባል ዓቕምና ክምዕብልን፣ ዲሞክራሲያዊ ዝኾነ ኣተሓሳስባ፣ ከነማዕብልን ክሕግዘና እዩ። ምስ ዓያሹ ንኸይድ ተለና ግን ምስቶም ተደሪፉ ኢሎም ዝዘርፉ ጥራይ፣ ምስቶም ተባሂሉ ኢሎም ዝብሉ ጥራይ እንተ ደኣ ንኸይድ ሃሊና ግን፣ መወዳእታና እውን ናብ ጥፍኣትን ናብ ዕሽነትን ስለ ዝኾነ ፅቡቅ ከዘጉመና ስለ ዘይኽእል ከም ህዝቢ፣ ከም ሕብረተሰብ፣ ከም መንእሰያት፣ ናትና ዝኾነ ኣተሓሳስባ ከነማዕብልን ዝያዳ ዝያዳ ከዓኒ፣ ነፃ ዝኾነ ናይ እሂን ምሂን ምብሃል፣ ነፃ ዝኾነ ናይ ስነ መጎተ፣ ነፃ ዝኾነ ናይ ክትዕ መድረኽ ዝፍጠረሉ ዓይነት ባይታ ናይ ምፍጣር፣ ልምድታት ከነማዕብል እዩ ዝግባአና ከም ህዝቢ ማለት እዩ። እዚ ጎነፃዊ ዝኾነ ኣካይዳ፣ ንነዊሕ ኣይኸይደካን እዩ። ኩሉ ግዜ ኸ ሃስያ ስለ ዘምፅእ፣ ንሪኦ ኣለና ማለት እዩ። ሕጂ ንኣብነት፣ ስርዓት ኣብ ኤርትራ ዘሎ ስርዓት እታ ንወያነ እንተ ዘይፈትይዎ ምስኡ ኩናት ይፈጥር። ምኽንያቱ ዲል ናይ ምግባር ዓቕሚ ስለ ዘይብሉ፣ ዲያሎግ ናይ ምግባር ዓቕሚ ስለ ዘይብሉ እቲ ዘለዎ ዓቕሚ እንታይ ዝገብር፣ ኣብ ኩናት እትዩ ብዓብዩ እውን እቶም መንእሰያት ብዙሕ ክነብሩ ስለ ዘይደልዮም ሓይሊ ናይ መንእሰይ ኣብቲ ዓዲ ንኡ እውን ከስግኦ ስለ ዝኽእል፣ ብዝተፈላለየ ምኽንያታት እናገበርካ ጎነፅ ትፈጥር፣ ኩናት ትፈጥር እሞ እቲ ሓይሊ ናይ መንእሰይ ከዓ ተጉድሎ ብመጠን ማለት እዩ። ስለዚ እዚ ዓይነት ኣተሓሳስባ እዚ ኩሉ ግዜ ክንሓስበሉ ይግባአና እዩ። ኩሉ ግዜ ናብ ዲያሎግ፣ ኩሉ ግዜ ናብ እሂን ምሂን ምባል፣ ኩሉ ግዜ ናብ ፍልልያትና ዝያዳ ከበርትዓናን ክሕግዘናን ከም ዝኽእል ክንኣምን፣ ኣንጻርካ ተዛሪቡ ማለት ጸላኢኻ ከም ዘይኮነ፣ ከመይ ጌርካ ንጸላኢኻ ክትብድሆ ከም ትኽእል፣ ከመይ ጌርካ ንህዝቢ ብሓሳብ ኣብቲ ናትካ ድሌትን ኣብቲ ናትካ ዕላማን ክትእትዎ ዳ እምበር ብጎነፅን፣ ብሓይልን ንሰብ ወይ ንህዝቢ ኣብቲ ናትካ ክትእትዎ ኢልካ ምፍታን እዚ ከዓ ኣዝዩ ኣዝዩ ሓደገኛ ምዃኑ ተረዲእና፣ ኩሉ ግዜ ምስትውዓል ዘሎ ኣካይዳ ክህልወና ፅቡቕ እዩ። ሓሳባትና ኩሉ ግዜ ዲሞክራሲያዊ ዝኾነ፣ ሓሳባትና ኩሉ ግዜ ፍልልያት ዝቕበል፣ ፍልልያት ዝፃወር ዓይነት ኣተሓሳስባ ክህልወና ዝያዳ ፅቡቕ እዩ እናበልኩ፣ እዚ ዝነበረ ዋዕዋዕ ናይ ጆኒ ማኛ ማለት እዩ። ኦፍ ኮርስ በቲ ቲክቶክ ተዓፂኻ፣ በቲ ግና ብተፈታዊ ቶክ ሾው መፅዩ ሓሳባቱ ርእይቶ ናይ ምግላፅ ኣፍ ደገ ክትዓፅዎ ይትኽእል። ሎም መዓልቲ ቲክቶክ ዓፂኻ ኣለኻ፣ ፅባሕ ከዓ ናቱ ብካልእ ሶሻል ሜድያ ገይሩ ክወፅእ ስለ ዝኽእል እቲ ዓይነት ኣካይዳ እቲ ኣዝዩ ኣዝዩ ፅቡቕ ዓይነት ኣካይዳ ኣይኮነን። ንሰባት ኩሉ ግዜ ካብዚ ንሓሳብ ብሓሳብ ኢኻ ተፍርሶ ማለት እዩ፣ ንፍልጠት ብፍልጠት ኢኻ ተፍርሶ ማለት እዩ። ስለዚ ኣብ ከምኡ ዝያዳ ፀቒጥና ክንዓይ ይግባኣና ክብል ኢለ መፅእ ዘለኹ። ለዚ ክሳብ ሕጂ ምሳይ ስለ ዝፀናሕኩም ኣዝየ የመስግነኩም። ላይክ ክትብልዎ፣ ሼር ክትብልዎ፣ ሳብስክራይብ ተዘይገርኩም ከዓ ሳብስክራይብ ክትገብሩ፣ ኣባላት ናይዚ ቻነል ክትኮኑ፣ እቲ ቀፃሊ ዝወረድ ሓሳባት ከዓ ናቱ ተኻፈልቲ ክትኮኑ ብክብሪ ይዕድመኩም። ከምዚ እናበልኩ ኩላኻትኩም ኣዝኹም ኣዝኹም ጠቐምቲ ምዃንኩም እናኣዘኻኸርኩ ዝገድፈኩም ዘለኹ ሓውኩም ተስፎም እየ። ብካልእ ቪድዮ ክሳዕ ንራኸብ ሰሰናዩ። ባይ ባይ።